ሰላም ሰላም ኩላትኩም ኣብ መላእ ዓለም እትርከቡ ተኸታተልቲ ናይዚ ቻነል እዚ፣ ብመጀመርታ ኣብ ህይወትኩም ሰላምን ጥዕናን ይምነየልኩም። ቀጺለ ኣብ ዝሓለፈ ትምህርትና ብዛዕባ ጉዚ ዝብል ቀዳማይ ክፋል ርኢና ነርና። ጉዚ ክንብል ከለና ሓደ ቁጽሪ ኣብ ልዕሊ ሓደ ቁጽሪ ክጸሓፍ ከሎ፣ ግን እቲ መቓሊ ዝበሃል ብታሕቲ ዝርከብ ቁጽሪ 0 ክኸውን ከም ዘይብሉ ተማሂርና ነርና። ከምኡ እውን ሕውስዋስ ጉዝን ውስን ጉዝን ዝበሃሉ ከመይ ዝበሉ እዮም? ሕውስዋስ ጉዚ ነይሩ ናብ ውስን ጉዚ ብኸመይ መገዲ ክንቅይሮ ንኽእል፣ ወይ ድማ ውስን ጉዚ ነይሩ ናብ ሕውስዋስ ጉዚ ብኸመይ ክንቅይሮ ከም ንኽእል ተማሂርና ነርና። ተወሳኺ እውን ከመይ ጌርና ሓደ ጉዚ ክነናውሖ ንኽእል ወይ ድማ ክነፋኹሶ ንኽእል እውን ተማሂርና ነርና ማለት እዩ። ሎማዓንቲ ድማ መቐጸልታ ናቱ ኮይኑ ገለ ኣብነታት ብምጥቃስ ክንምሃር ኢና። ስለዚ ናብቲ ትምህርቲ ከብለኩም ሰናይ ናይ ምክትታል ግዜ ክኾነልኩም ሰናይ ትምኒተይ እዩ። Skriv i blandad form፣ እዚ ማለት ካብ እተወሰነ መልክዕ ጉዚ ናብ እተሓዋወሰ መልክዕ ጉዚ ጸሓፍ ወይ ድማ ቀይር ማለት እዩ። ንኣብነት 9 ኣብ ልዕሊ 4፣ 9 ኣብ ልዕሊ 4 ናብ ምንታይ ክንቅይሮ ኢና? ናብ እተሓዋወሰ ወይ ድማ ናብ ዝተሓዋወሰ፣ ናብ ሕውስዋስ ጉዚ ክንቅይሮ ኢና። ብኸመይ እዚ ኣብኡ ከሎ ኢና ንመቕሎ ማለት እዩ። ንኣብነት 9 ኣብ ርእሲ 4፣ 9 ን4 በብኽንደይ ክበጽሖም? 9 ንኣርባዕተ ሰብ በብኽንደይ ክበጽሕ ይኽእል? ንኣብነት 9 ቅርሺ ክኸውን ይኽእል እዩ። 9 ቅርሺ ክኸውን ይኽእል እዩ። 9 ቅርሺ ንኣርባዕተ ሰብሲ በብኽንደይ ክበጽሐና ይኽእል? በብ2 ሽዑ ከዓ ተረፍ ማለት እዩ። 2 ብ4፣ ምኽንያቱ 2 ብ4 8 እዩ ድመፀልና። 8፣ 9 ንኸውን ክንደይ ተሪፍና ኣሎ? 1 ተሪፍና ኣሎ። ስለዚ 9 ንኣርባዕተ ሰብ በብኽንደይ ይበፅሖም እንድሕር ዳ ተባሂልና፣ ወይ ድማ 9 ን4 መቐል እንድሕር ዳ ተባሂልካ፣ እዚ ናብ ሕውስዋስ ጉዚ፣ ብመልክዕ ሕውስዋስ ጉዚ ፀሓፍ እንድሕር ዳ ተባሂልካ፣ እንታይ ክኸውን እዩ? በብ2ን 1 ተረፍን፣ በብ2 ሙሉእን 1 ተረፍን። ንኣብነት ባኒ ክኸውን ይኽእል እዩ። ባኒ፣ 9 ባኒ እንድሕር ዳ ሃሊካ ንኣርባዕተ ሰብ መቐሎም እንድሕር ዳ ተባሂልካ፣ በብ2 ሰብ ነቶም ኣርባዕተ በብ2 ባኒ ምስ ሃብናዮም ሓንቲ ባኒ መንጎ ክትተርፍ እያ ማለት እዩ። ሓንቲ ባኒ ሕጂ ክመቐልዋ ይኽእሉ እዮም፣ ግን ብዕሽር እንድሕር ዳ ኮይኑ ናብ ዕሽር ኢኻ ከምኡ ክትገብር ትኽእል። ሕጂ ግን ብሕውስዋስ ጉዚ ወይ ድማ ናብ ሕውስዋስ ጉዚ ቀይሮም ስለ ዝብለና ዘሎ፣ በብ2 ምስ ሃብናዮም ሓንቲ ባኒ ትተርፈና ማለት እዩ። ስለዚ 2 ሙሉእን 1 ተረፍን ንብል ኣለና ማለት እዩ። 2 ሙሉእን 1 ኣብ ርእሲ 4ን፣ 2 ሙሉእን 1 ኣብ ርእሲ 4ን ብሕውስዋስ ጉዚ ቀይርና ኣለና ማለት እዩ። ካልእ 17 ን5፣ 17 ን5 በብኽንደይ ይበፅሖም? 17 ዝኾነ ክኸውን ይኽእል እዩ። እዚ 17 ን5 በብኽንደይ ይበፅሖም? እዚ እንታይ ማለት እዩ? ብተዘዋዋሪ 5 ምስ ክንደይ ቁፅሪ ተራቢሑ 17 ክህበና ይኽእል ማለት እዩ። ስለዚ እንታይ ኢና ንርኢ? ናብዛ 17 ዝተቐራረበ ቁፅሪ ክህበና ዝኽእል ቁፅሪ ንደሊ። ንኣብነት 5 ብ3 እንድሕር ኣርቢሕናዮ 15፣ ሓቂ ዶ? 5 ብ3 15 እዩ። 5 ብ4 20 እዩ። ስለዚ 20 እንድሕር ኢልና 5 ብ4 እንድሕር ኣርቢሕናዮ ልዕሊ 17 ከይዱ ኣሎ። ስለዚ ተጋጊና ኣለና ማለት እዩ። 5 ብ3 እንድሕር ኣርቢሕናዮ ከዓኒ 15። እዚ ፅቡቕ ዝተቐራረበ ናብ 17 ኮይንና። ስለዚ 17 ን5 በብ3 ምስ በፅሐ፣ 3 ዝረኸቦ 5 15 እዩ። ክንደይ ተሪፍና ኣሎ ማለት እዩ? 2 ተሪፍና ኣሎ ማለት እዩ። ስለዚ 17 ዝተመቕሎ ን5 በብ3 ሙሉእን 2 ተረፍን ማለት እዩ። በብ3 ሙሉእን 2 ተረፍን። ኩሉ ግዜ እቲ ተረፍ ብላዕሊ ኢና ንፅሕፎ ማለት እዩ። ሕጂ እዚኣ ኤግዛክት እዚኣ እንድሕር ደኣ ትኽክል ኣለና፣ ናብዛ ክንመልሳ ንኽእል ኢና ማለት እዩ። እዚኣ ሕውስዋስ ጉዚ ኣላ፣ ናብ ሓደ ውሱን ጉዚ ንምለሳ። ንኣብነት 5 ዝረብሖ ብ3 15 እዩ። 3 እንድሕር ደኣ ደሚርናላ ዝተረፍ ክንደይ? 17 ኣብ ልዕሊ 15 ማለት እዩ። ስለዚ ፅቡቕ ኣለና፣ ኣይተጋገናን ማለት እዩ። ካልእ 13 ን17፣ 13 ን7፣ ሶሪ፣ 13 ን7 በብኽንደይ ክበፅሖም ይኽእል? እዚ እውን ልክዕ ከምኡ ኢና ንገብር። ሸውዓተ ምስ ክንደይ ቁፅሪ ተራቢሑ 13 ክበና ይኽእል? ብሓደ እንድሕር ኣራቢሕናዮ ሸውዓተ ጥራይ ይኮንና። ስለዚ 13 ንኸውን ብዙሕ ቁፅሪ ተሪፍና ኣሎ ማለት እዩ። ሸውዓተ ብክልተ እንድሕር ደኣ ኣራቢሕናዮ 14፣ ካብዚ ዝያዳ ከይዱ ኣሎ፣ ብሓደ ቁፅሪ ዝያዳ ከይዱ ኣሎ። ስለዚ ዝያዳ ክኸውን ኣይክእልን እዩ። ብትሕቲ እዚ 13 ክበና ኣለዎ። ስለዚ እቲ ሓንቲ ኣማራፂ ዘለህና ብሓደ ማለት እዩ። ሓደ ዝረብሖ ብሸውዓተ ሸውዓተ እዩ። ስለዚ 13 ንክኸውን ክንደይ ተሪፍና ኣሎ ማለት እዩ? ክንደይ ተሪፍና ኣሎ? ሸውዓተ ምስ ክንደይ ተደሚሩ እዩ 13 ድህበና? ሽዱሽተ። ስለዚ በቢ ሓደን ክንደይ ተረፍን? ሽዱሽተ ተረፍን ማለት እዩ። ሸውዓተ ዝረብሖ ብሓደ ክንደይ? ሸውዓተ ተደምሮ ሽዱሽተ 13። ስለዚ በብሓደ ሙሉእን ሽዱሽተ ተረፍን፣ በብሓደ ሙሉእን ሽዱሽተ ተረፍን። ብከምዚ ከዓ ብሕውሳስ ግዜ ክንፅሕፎ ከለና ሓደ ሙሉእን ሽዱሽተ ኣብ ልዕሊ ሸውዓተን። እዚኣ እንድሕር ደኣ መቒልናያ በብሓደ ሙሉእን ሽዱሽተ ኣብ ልዕሊ ሸውዓተን ንብል ማለት እዩ። 38 ንትሽዓተ ንምቃላ። 38 ዝተመቕሎ ንትሽዓተ ፀኒሓትና። እዚኣ ብመልክዕ ውሱን ጉዚ ተፃሒፋ ፀኒሓትና። ድሕሪ ናብ ሕውሳስ ጉዚ እንድሕር ደኣ ክንቅይራ ኮይንና ልክዕ ከምዚ ክንገብሮ ዝፀንሓ ማለት እዩ። ትሽዓተ ምስ ክንደይ ተራቢሓ፣ ብክንደይ ቁፅሪ ምስ ኣራብሓናያ ሲ 38 ክትበና ትኽእል ኢና ንሓስብ። ትሽዓተ ብሰለስተ እንድሕር ኣራቢሕናያ ንኣብነት 27 እያ። ብኣርባዕተ እንድሕር ኣራቢሕናያ ኸ? ብኣርባዕተ እንድሕር ኣራቢሕናያ ክንደይ? 36 እያ። ስለዚ ናብዚኣ ቀሪብና ኣለና። ትሽዓተ ብኣርባዕተ 36 እዩ። ስለዚ ክልተ ጥራይ እየን ተሪፈናና ዘለዋ። ካብ ኣርባዕተ እንድሕር ንላዕሊ ተራቢሕናያ ኸ? ብሓሙሽተ። ኦይ፣ ትሽዓተ ዝረብሖ ብሓሙሽተ 45። ስለዚ ዝያዳ ከይድና ኣለና ማለት እዩ። ስለዚ ካብዛ ተመቃሊ ተዋሂባትና ዘላ ካብዛ 38 ንላዕሊ ቁፅሪ ክኸይድ የብሉን። ስለዚ ናብኣ ዝቐረበ፣ ዝነኣሰ ካብኣ ግን ናብኣ ዝቐረበ ኢና ንደሊ ማለት። ስለዚ ትሽዓተ ብኣርባዕተ ምስ ኣራባሕናዮ ክንደይ ሂብና? 36 ማለት። ስለዚ ክልተ ጥራይ ተሪፍና ዘሎ። ስለዚ እታ ኣማራፂ ዘላትና እውን ንስያ ማለት። ስለዚ 38 ንትሽዓተ ምስ መቐልናዮም በበርባዕተን ክልተ ተረፍን፣ በበርባዕተ ሙሉእን ክልተ ተረፍን ማለት እዩ። በበርባዕተ ሙሉእን ክልተ ተረፍን። ኩሉ ግዜ እቲ ሙሉእ በዚ ንፅሕፎ ማለት እዩ። ንኣብነት ኣርባዕተ ሙሉእ፣ እቲ ተረፍ ከዓኒ ብላዕሊ ኢና ንፅሕፎ። ትሽዓተ እዚ ረቋሒ ግን ኩሉ ግዜ ከም ዘለዎ ረቋሒ ካብዚ ወሲድና ኣብዚኣ እውን እሱ ኢና ነቐምጦ ማለት እዩ። ኦኬ። Skriv i bokform፣ ካብ እተሓዋወሰ ጉዚ ናብ እተወሰነ መልክዕ ጉዚ ፅሓፍ። ሕጂ ዝተሓዋወሰ ጉዚ ክንወሃብ ኢና። እቲ ዝተሓዋወሰ ጉዚ ከመይ ጌርና ናብ ዝተወሰነ ወይ ድማ ናብ እተወሰነ ጉዚ ንቕይሮ ክንርኢ ኢና። ንኣብነት ብከምዚ ኣገባብ ተፃሒፉ ክፀንሐና ይኽእል። ሓደ ሙሉእን ሰለስተ ኣብ ልዕሊ ሸሞንተን፣ ሓደ ሙሉእን ሰለስተ ኣብ ልዕሊ ሸሞንተን። ከምዚ ተዋሂቡ እንድሕር ፀኒሕና፣ እዚ ናብ ውሱን ጉዚ ቀይሮ እንድሕር ደኣ ተባሂልካ እንታይ ክንገብር ንኽእል ኢና? ብኸመይ መገዲ? እዚኣ ረቋሒ ወይ ድማ እዚ መቓሊ ምስዚ ሙሉእ ነራብሖ ማለት እዩ። ኣብዚኣ እንታይ ክንገብርና? ምርባሕ ክንገብርና ማለት እዩ። ሸሞንተ ዝረብሖ ብሓደ፣ ሸሞንተ ዝረብሖ ብሓደ ክንደይ ማለት እዩ? ሸሞንተ። ሓቂ ዶ? ብድሕሪኡ እዚ ተረፍ ንድምረሉ ማለት እዩ። ተረፍ ኣብ ላዕሊ ዘሎ ኩሉ ግዜ ተረፍ ኢልና፣ ሓቂ ዶ? ስለዚ ሰለስተ እንድሕር ደሚርናሉ ክንደይ ክመፀልና እዩ? 11። ሸሞንተ ዝረብሖ ብሓደ፣ ሸሞንተ ዝረብሖ ብሓደ ክንደይ? ሸሞንተ ይድበና ማለት እዩ። ብድሕሪኡ እቲ ተረፍ ኣብ ላዕሊ ዘሎ ከዓኒ ንድምረሉ ክንደይ? ሸሞንተ ተደምሮ ሰለስተ 11። ስለዚ ክንደይ? 11 ኣብ ልዕሊ ሸሞንተ ክመፀልና እዩ። ሸሞንተ ብሓደ ሸሞንተ ተደምሮ ተረፍ ሰለስተ ዘለና 11። ስለዚ 11 ኣብ ልዕሊ ሸሞንተ ክመፀልና እዩ ማለት እዩ። 11 ኣብ ልዕሊ ሸሞንተ ይመፅእ እቲ መልሲ ማለት እዩ። እዚ ናብ ውሱን ጉዚ ክንቅይሮ እንድሕር ደሊና 11 ኣብ ልዕሊ ሸሞንተ ይመፀልና ማለት እዩ። ካልእ ንርአ፣ ክልተ ሙሉእን ክልተ ኣብ ልዕሊ ሰለስተን ተዋሂብና ኣሎ። ክልተ ሙሉእን ክልተ ኣብ ልዕሊ ሰለስተን። እዚ ናብ ሙሉእ፣ ናብ ውሱን ጉዚ ወይ ድማ ናብ ሓደ ውሱን ቅርፂ ዘለዎ ጉዚ ቀይሮ ኢልና ኣሎ። እዚ ብሕውስዋስ ጉዚ ተፃሒፉ ዘሎ፣ ሓቂ ዶ? ስለዚ ልክዕ እንታይ ኢና ንገብር? ከምዚ ኣቐዲምና ክንሪኣ ዝፀናሕና እዚአን ኣራብሐን። እቲ ረቋሒ ወይ ድማ እቲ መቓሊ ምስ ዝምሉእ ነራብሖም። እዚ ሰለስተ ምስ ክልተ ነራብሖ ኣለና ማለት እዩ። ክንደይ ክመፀልና እዩ? ሽዱሽተ። ሽዑ እንታይ ክንገብርና? ነዚ ከዓ ክንድምሮ ኢና ማለት እዩ። እንታይ ደሚርና? ነቲ ብላዕሊ ዘሎ ተረፍ ማለት እዩ። ንዑ እንታይ ጌርናዮ? ደሚርናዮ ማለት እዩ። ስለዚ ሰለስተ ዝረብሖ ብክልተ ሽዱሽተ፣ ተደምሮ ክልተ ሸሞንተ። ሸሞንተ ኣብ ልዕሊ ሰለስተ፣ ሸሞንተ ኣብ ልዕሊ ሰለስተ ናብ ምንታይ ቀይርናዮ? ናብ ውሱን ግዙ ቀይርናዮ ማለት እዩ። ስለዚ ክልተ ሙሉእን ክልተ ኣብ ልዕሊ ሰለስተን ዝነበረ ብሕውስዋስ ግዙ ናብ ተወሰነ ግዙ ብከምዚ መልክዕ ምስ ቀይርናዮ ሸሞንተ ኣብ ልዕሊ ሰለስተ ይመፀልና ማለት እዩ። ኦኬ። ካልእ ሰለስተ ሙሉእን ሓሙሽተ ኣብ ልዕሊ ሽዱሽተ። ሳማሶክ ኣብዚ እውን ሓደ ዓይነት ኢና ንገብር። ሽዱሽተ ምስ ሰለስተ ነራብሖ፣ ብድሕሪኡ እዚ ኣብ ላዕሊ ዘሎ ተረፍ ከዓኒ ንድምረሉ። ስለዚ እዚ እንታይ ማለት እዩ? ሰለስተ ዝረብሖ ብሽዱሽተ ክንደይ? ሰለስተ ዝረብሖ ብሽዱሽተ ክንደይ? 18። ሰለስተ ዝረብሖ ብሽዱሽተ ክንደይ? 18። 18 ተደምሮ ሓሙሽተ ክንደይ? 23። ስለዚ 23 ኣብ ልዕሊ ክንደይ? ኣብ ልዕሊ ሽዱሽተ። 23 ኣብ ልዕሊ ሽዱሽተ ይመፀልና ማለት እዩ። ስለዚ ብከምዚ መልክዕ ክንቅይሮ ንኽእል ኢና። ሓሙሽተ ሙሉእን ሸውዓተ ኣብ ልዕሊ 10ን። ሓሙሽተ ሙሉእን ሸውዓተ ኣብ ልዕሊ 10። ስለዚ እዚኣ ነራብሓ ክንደይ ማለት እዩ? 10 ዝረብሖ ብሓሙሽተ 50። ብድሕሪኡ ዝብላዕሊ ዘሎ ተረፍ ንድምረሉ ክንደይ? እዚ 50 መፂልና። 10 ዝረብሖ ብሓሙሽተ 50፣ ሸውዓተ ምስ ደመርናሉ 57። ስለዚ 57 ኣብ ልዕሊ 10 ይኾነልና ማለት እዩ። ስለዚ በዚ ኣገባብ እዚ ጌርና ኢና ንቕይሮም ማለት እዩ። በዚ ኣገባብ ጌርና እንታይ ንገብር? ካብ ውሱን ግዙ ናብ ሕውስዋስ ግዙ ወይ ድማ ካብ ሕውስዋስ ግዙ ናብ ዝተወሰነ ግዙ ንቕይሮም ማለት እዩ። ስለዚ ኣብዚ ሕውስዋስ ግዙ ተዋሂቡና ፀኒሑ ናብ ውሱን ግዙ ቀይርናዮ ማለት እዩ። ኣብዚ መጀመርያ ክንሪኦ ዝፀናሕና ከዓኒ ውሱን ግዙ ተዋሂቡና ወይ ከዓ ዝተወሰነ መልክዕ ዘለዎ ግዙ ተዋሂቡና ናብ ሕውስዋስ ግዙ ንቕይሮ ፀኒሕና ማለት እዩ። ፅቡቕ። ሶ ስጋብ ሕጂ እንታይ ኢና ተማሂርና ዘለና? ሓደ ግዙ ብከምዚ መልክዕ ከም ዝፀሓፍ፣ ንኣብነት ሰለስተ ኣብ ልዕሊ ኣርባዕተ፣ እቲ ብላዕሊ ዘሎ ሰለስተ ማለት እዩ፣ ተመቃሊ ክኾን ከሎ፣ እቲ ብታሕቲ ዘሎ ኣርባዕተ ማለት ከዓኒ መቓሊ ማለት እዩ። ስለዚ ንኣብነት ነዛ ዓንኬል ወይ ድማ ነዛ ክቢ እዚኣ ኣብ ኣርባዕተ ክፋላት መቒልና ኣለና። እቶም ሰለስተ ክፋላት ናይቶም ኣርባዕተ ሕብሪ ተለኺዮም ኣለዉ ማለት እዩ። ስለዚ ሰለስተ ኣብ ልዕሊ ኣርባዕተ ብከምዚ ኣገባብ ክንፅሕፋ ንኽእል ኢና ብፅሑፍ፣ ብስእሊ መገዲ ከዓ ብከምዚ ክንስእላ ንኽእል ኢና ማለት እዩ። ብከምዚ ብስእሊ መገዲ ከዓ እዚ ክልተ፣ ነዚ ሓንቲ ምልእቲ ዝነበረት ኣብ ክልተ መቒልና ኣለና። ንኣብነት ሕምበሻ ክትከውን ትኽእል ወይ ድማ ሰርክል ክኸውን ይኽእል፣ ዝኾነ ክቢ ማለት እዩ። ኣብ ክንደይ መቒልናዮ? ኣብ ክልተ መቒልናዮ። ስለዚ ካብቶም ክልተ ክፋላት እቲ ሓደ ሕብሪ ለኺና ኣለና ማለት እዩ። ስለዚ ሓደ ሕብሪ ከም ተለኸየ ብላዕሊ ፅሒፍና ኣለና። እቲ ብታሕቲ ዘሎ ከዓኒ ጠቕላላ፣ እቲ ብታሕቲ ዝፀሓፍ ኩሉ ግዜ ጠቕላላ ድምር ናይቶም ክፋላት ክኸውን ከሎ፣ እቲ ብላዕሊ ዝፀሓፍ ከዓኒ ክንደይ ክፋል ናይቲ ብዙሕ ነገር ናይ ጠቕላላ ድምር ሕብሪ ከም ዝተለኸየ ወይ ድማ ገለ ነገር ከም ዝኾነ ይነግረና ማለት እዩ። ኣብዚ እንድሕር ርኢና ነዚኣ ክቢ ኣብ ኣርባዕተ ክፋላት መቒልና ኣለና። ኣብ ኣርባዕተ፣ ሓደ፣ ክልተ፣ ሰለስተ፣ ኣርባዕተ ክፋላት ማለት እዩ። ካብዞም ኣርባዕተ እቶም ክልተ ክፋል እንታይ ኮይኖም ኣለዉ? ሕብሪ ተለኺዮም ኣለዉ። ስለዚ ጠቕላላ ድምር ናይዛ ሰርክል ወይ ድማ ናይዛ ክቢ ኣርባዕተ እዮም። ኣርባዕተ ክፋላት እዮም ዘለውና። ካብዞም ኣርባዕተ ክፋላት ከዓ እቶም ክልተ ሕብሪ ተለኺዮም ኣለዉ ማለት እዩ። ስለዚ ብፅሑፍ መልክዕ ክልተ ኣብ ልዕሊ ኣርባዕተ ብከምዚ ኣገባብ ነፅሕፋ ማለት እዩ። ሳልሰይቲ ድማ ኣብ ክንደይ መቒልና ኣለና ነዛ ሰርክል? ኣብ ሽዱሽተ መቒልና። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ። ስለዚ ኣብ ሽዱሽተ ተመቒላ ኣላ። ብዝሒ ናይቶም ክፋላት ናይዛ ሰርክል እዚኣ ወይ ድማ ናይዛ ክቢ እዚኣ ሽዱሽተ እዮም። ካብዞም ሽዱሽተ ክንደይ እዮም ሕብሪ ተለኺዮም ዘለዉ? ክንደይ ክፋል ናይዞም ሽዱሽተ እዮም ሕብሪ ተለኺዮም ዘለዉ እንድሕር ኢልና፣ ሰለስተ ክፋል፣ ሰለስተ ክፋል ናይቶም ሽዱሽተ ሕብሪ ተለኺዮም ኣለዉ ማለት እዩ። ስለዚ ብኸምዚ ኣገባብ ብመልክዕ ጉዚ ማለት ብመልክዕ ውሱን ጉዚ ክንፅሕፎ ንኽእል ኢና ማለት እዩ። ካልእ እንታይ ኢና ተማሂርና ዘለና? ብሮክ ፎርም፣ ብላንዳድ ፎርም፣ ደሲማል ፎርም። ደሲማል ፎርም ፀኒሕና እውን ክንምሃሮ ኢና። ስጋብ ሕጂ ቀንዲ ተማሂርና ዘለና ግን ሓደ ውሱን ጉዚ፣ እንደገና ሕውስዋስ ጉዚ። ሕውስዋስ ጉዚ ነይሩ ናብ ውሱን ጉዚ ከመይ ጌርና ንቕይሮ፣ ውሱን ጉዚ ነይሩ ከዓ ናብ ሕውስዋስ ጉዚ ብኸመይ መልክዕ ንቕይሮ ተማሂርና። ሓቀይ? ስለዚ ኣብዚኣ ክንደይ ኣለና? ሓደ፣ እዚኣ ሓንቲ ምልእቲ እያ፣ እዚኣ ካልኣይቲ ምልእቲ እያ። ምክንያቱ ኣብ ኣርባዕተ ብኣርባዕተ ከፊልና ኣለና። ሓቂ ዶ? ነዘን ሕምበሻ ንበለን ንኣብነት፣ ነዘን ሓናብሽ ኣብ ኣርባዕተ ብኣርባዕተ ከፊልና ኣለና። ንኩለን ኣብ ኣርባዕተ ተኸፊለን ኣለዋ። እታ ቀዳመይቲ ሙሉእ ሕብሪ ለኺና ኣለና። ኣርባዕተን ተን ክፋላት ሕብሪ ቀይሕ ሕብሪ ተለኺና ኣለዋ። እታ ካልኣይቲ እውን ኣርባዕተን ሕብሪ ተለኺና ኣለዋ፣ ቀይሕ ሕብሪ። እታ ሳልሰይቲ ግን ሰለስተ ክፋላ ጥራይ እዩ ተለኺ ዘሎ። ሰለስተ ክፋል ናይ ኣርባዕተ ሕብሪ ለኺና ኣለና። ስለዚ ጠቕላላ ክንሪኦ ከለና ክንደይ ክፋላት እዮም ዘለውና? ኣብ ክንደይ ኢና ከፊልናዮም? ሰለስተ ኣለውና። ኣብ ክንደይ ተኸፊሎም ኣለዉ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 11። 11 እንታይ እዮም ዘለውና? 11 ዝተለኸዩ ኣለውና። 11 ዝተለኸዩ ዘለውና ክንደይ እዮም ግን ክፋላት? ኣርባዕተ ሓቂ ዶ? ምክንያቱ ኣብ ኣርባዕተ ኢና ከፊልናዮም ዘለና። ሓደ፣ ክልተ፣ ሰለስተ፣ ኣርባዕተ። ስለዚ 11 ካብ ኣርባዕተ ጌርና ንፅሕፎ ማለት እዩ። 11 ካብ ኣርባዕተ ጌርና ንፅሕፎ። እዚ ብመልክዕ ውሱን ጉዚ ክኸውን ከሎ ናብ ዘይውሱን ጉዚ ክንፅሕፎ ከለና ናብ ሕውስዋስ ጉዚ፣ ይቕሬታ፣ ናብ ሕውስዋስ ጉዚ፣ እዚ ሓደ ውሱን ጉዚ እዩ ዘሎ። ናብ ሕውስዋስ ጉዚ ክንፅሕፎ ወይ ድማ ክንቅይሮ ከለና ከዓኒ ብኸምዚ ኣገባብ ክንፅሕፎ ኢና። ክልተ ሙሉእ ኣለና ሓቂ ዶ? ክልተ ሙሉእ እዚ እንድሕር ርኢናዮም፣ ክልተ ሙሉእ፣ እዚኣ ሓንቲ ምልእቲ እያ፣ እዚኣ ሓንቲ ምልእቲ እያ። ክልተ ሙሉእን እዚኣ ኸ ክንደይ እያ? ሰለስተ ካብ ኣርባዕተ ሕብሪ ተለኺያ ኣላ። ሰለስተ ካብ ኣርባዕተ። ስለዚ ክልተ ሙሉእን ሰለስተ ኣብ ልዕሊ ኣርባዕተን ጌርና ብኸምዚ ኣገባብ ክንፅሕፎ ንኽእል ኢና። ናብ ደሲማል ፎርም ወይ ድማ ናብ ዕሽር ከዓኒ ብኸምዚ ኣገባብ ክንፅሕፎ ንኽእል ኢና። 11 ንኣርባዕተ ምስ መቐልናዮ ብ2.75 ደሲማል ክንፅሕፎ ንኽእል ኢና ማለት እዩ። ስለዚ ናይ ሎማዓንቲ ትምህርትና ነዚ ይመስል ነይሩ። ኣብ ዝቕፅል ብኻልእ መቐፀልታ ናይ ጉዚ ኮይኑ ግን ብስፍሕ ዝበለ ኣገባብ ክመፀኩም እየ። ስጋብ ሽዑ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ብትሕትና እንዳሓተትኩ፣ ንሎማዓንቲ ኣብዚ ክኣኽለና እዩ። ሰሰናዩ። ሰላም ቅነ። Thank you.